ካብቲ ዘረባ በርዱ ዝተዛረብዎ ብዛዕባ ናይ ሽጋራ ምስታይ ተዛሪቦም። ሽጋራ ምስታይ ጽቡቕ ኣይኮነን፣ ጎዳኢ ከም ምዃኑ፣ ሕማቕ ሕማም ከም ደብል ከም ደምጽእ፣ ክሳብ ኣብ ካንሰር ከም ደብጽሕ ብዛዕባኡ ከማን ጠቒሶም። ኣብኡ እንከለዉ ድማ ምእንቲ እቲ መንግስቲ ዘካይዶ ዘለዎ ምንቅስቓስ ምእንትን ሽጋራ ካይስተይ ኢሉ ዝግበር ድማ ብዛዕባ ብዙኡ ጠንኪፎም ነይሮም። ኣብ ናይ ሓረጣ፣ እዚ ሓረጣ እዚ ከቢድ ከም ምዃኑ፣ ጉድኣቱ ንውልቅን ንሕብረተሰብን ከም ምዃኑ ጠቒሶም፣ ብዛዕባ ናይ እቲ ኢኮኖሚያ ናይ ሃገር ከም ደብል ከም ደባላሹ፣ ንወዲ ሰብ ኣብ መሃላልሞ ናይ ታእሽሙ ናይ ጥፍኣት ከም ደእትዎ፣ ኣብ ሸንኮለል ከም ደእትወካ ብጣዕሚ እውን ተንኪፎም ጠቒሶም ነይሮም ማለት እዮም። ብተወሳኺ፣ ብዛዕባ ናይ ታእሽሙ ናይ ሪባ ክጠቕሱ ከለውን ኢሎም፣